بالقرآن نور قلبي، بالقرآن واغفر ذنبي واستر عيبي يا رحمن، بالقرآن نور قلبي، بالقرآن. ካብዚ ሓሊፍና ናበይ ንኸይድ? ኢድጋም ኣልሙተጃኒሰይን። ሙተጃኒሰይን ከ እንታይ ማለት እዩ? هما الحرفان المتفقان في المخرج والمختلفان في بعض الصفات። ናቶም መውፅኢ ሓደ ዓይነት ኮይኑ ግን ኣብቲ ናቶም መግለፂ ባህሪኦም ተፈላለየ፣ ዝፈላለዩ ማለት እዩ። መውፅኢኦም ዝቕመጡሉ ገዛ ወይ ድማ ዝወፅሉ ገዛ ኣፍ ደገ ሓደ ዓይነት ኮይኑ ግን ኣብቲ ናቶም መግለፂ ባህሪ ናቶም ዝፈላለ ማለት እዩ። ስለዚ فإذا التقى حرفان متجانسان من الصور الآتية والأول منهما ساكن وجب الإدغام نحو قد تبين። ሕጂ ዝተባህሉ ዳልን ታእን እንታይ ኢልናዮም? ካብቲ ጫፍ መልሓስ ይወፅእ። ዳል፣ ታእ፣ ጣእ እዚኦም መውፅኢ ናቶም ሓደ እዩ። ላኪን ዳል፣ ታእ ይፈላለ እዩ። ሓዲኦም ዓው ኢልካ ዝቕራእ፣ እቲ ሓደ ድማ ቀስ ኢልካ ዝቕራእ፣ ጃህሪ ክኸውን ወይ ሓምስ ክኸውን ወይ ተፈላለየ ዓይነት ኣብቲ ናቶም ሲፋት መግለፂ ኣለዎም። ስለዚ እንታይ ንገብሮ? ያዕኒ እታ ክንዲ ቀድ ተበየና ንብል እንታይ ንብል? ቀድ ተበየና። ስለዚ ክልቲኦም ተፈላለየ ዓይነት ፊደላት እዮም ዝመስሉ፣ ላኪን ናቶም መውፅኢ ሓደ ጥራሕ፣ እቲ ናቶም ፍልልይ ኣብ ሲፋት ናቶም እዮም ዝፈላለዩ ማለት እዩ። وينحصر إدغام المتجانسين في ثمانية صور من التقائهما። ኣብ ቁርኣን ዳርጋ ሸሞንተ ዓይነት ናይ ኢድጋም ሙተጃኒሰይን ምሳሌታት ኣለና። እተን ሸሞንተ ዓይነት፣ ያዕኒ ስእልታት ወይ ድማ ኩነታታት እንድሕር ርኢናየን፣ እታ ቀዳመይቲ እንታይ እያ? الذال في الظاء። ቀዳማይ ዛል ይመጽእ ስኩና ኮይኑ፣ ዳሕራይ ዛእ እንድሕር ደኣ ስዒብዎ እንታይ ንገብሮ? እዚ ንድርቦ። ምኽንያቱ ዛል፣ ሳእ፣ ዛእ እንድሕር ኣስተባሂልኩም ኮንኩም ካብ ሓደ ዓይነት ቦታ እዮም ዝወፁ። ምሳሌ እንድሕር ደኣ ክንምለስ ኮይና ንድሕሪት እንድሕር ደኣ ክመልሰኩም ኮይነ፣ ኣስተባሂልኩም እንድሕር ኮንኩም እንታይ ኢልና ነርና? ሳእ፣ ዛእ ወዛል እዚኦም ካብ ሓደ ቦታ እዮም ዝወፁ ማለት እዩ። ከምኡ እውን ኣስተባህሉ ጣእ፣ ዳል፣ ታእ እዚኦም ሓደ ጉሩብ እዮም፣ ሓደ ናቶም ክስታያት ኣለዎም። ስለዚ መብዛሕትኡ ግዜ እዚኣቶም እንድሕር ደኣ እቲ ቀዳማይ ስኩና ኮይኑ እቲ ካልኣይ ድማ ሓረካ ዘለዎ እንድሕር ደኣ መፅዩ፣ እዚ እንታይ ንገብሮም? ንድርቦም። እዚ እንታይ ይበሃል? ኢድጋሙ ሙተጃኒሰይን ይበሃል። ስለዚ እተን ሸሞንተ ዓይነት ኩነታት ኣብዚ ንገልፀን ኣለና። الدال في التاء፣ ዳል ስኩና ኮይኑ ዳሕራይ ታእ እንድሕር ስዒቡ፣ ምሳሌ ኣብ ቁርኣን ቀድ ተበየና ዝነበረት ክንቀርኣ ከለና ርእይዎ ከመይ ንቀርኣ ኣለና? ቀድ ተበየና። ዳል ኣላ ዶ? የላን። ስለዚ እንታይ ኮይና? ቀድ ተበየና፣ ቀድ ተበየና። ኣብዚ እውን إذ ظلمتم፣ إذ ظلمتم ክንዲ إذا ظلمتم ንብል إذ ظلمتم ንብል ኣለና ማለት እዩ። ሳልሰይቲ ኩነታት ድማ التاء في الدال። ኣብዛ ዓንቶ እንታይ ኢልና ኣለና? الدال في التاء፣ ዳል መጀመርያ ስዒቡ መፅእ፣ ዳሕራይ ታእ ኢልና። ሕጂ ድማ ታእ መጀመርያ ስዒቡ መፅእ፣ ዳሕራይ ዳል ክመፅእ ከሎ። ምሳሌ أثقلت دعواكما ዝበለ ማለት እዚኣ ሕጂ እንታይ ትኸውን? أثقلت دعوى ትኸውን ማለት፣ أثقلت دعوى። ስለዚ እዛ ታእ ኣብ ዳል ኣትያ ማለት እዩ። እታ ራብዓይቲ ኩነታት ድማ التاء في الطاء፣ ታእ ስኩና ኮይና ብድሕሪኣ ጣእ ክትስዕባ ከላ። ንምሳሌ فآمنت طائفة ዝበለት እንታይ ትኸውን? فآمنت طا، فآمنت طا، آمنت طا። ኣበይ ኣላ ታእ? ኣብ ጣእ ኣትያ። እዚ እንታይ ይበሃል? ኢድጋሙ ሙተጃኒሰይን ይበሃል። ሻሙነይቲ ድማ፣ ሓሙሸይቲ ድማ ኣብዚ ምናልባት ገሊኦም ፍልይ ዝበለ ኣመዳድባ ኣለዎም፣ ላኪን ኣብዚ ሕጂ ንወስዶ ዘለና ምስ ኣልሙተጃኒሰይን ኣእትዮማ ኣለዉ። ላም ኣብ ራእ ድማ على مذهب الفراء أنهما من المتجانسين። ያኒ ገሊኦም ዑለማታት ናይ ተጅዊድ ኣብ ምንታይ ይምድብዋ? ላምን ራእን ኣብ ሙተጃኒሰይን ይምድብዋ። ገሊኦም እውን ኣብ ሙተቃሪበይን ዝቀራረብ እውን ዝምድብዋ ኣለዉ። ንምሳሌ قل رب ዝነበረት እንታይ ትኸውን? قل رب፣ قل رب ትኸውን ማለት እዩ። أما على مذهب سيبويه فهو من الإدغام الواجب في المتقاربين። ከም ዝበልኩኹም ገሊኦም ናይ ተጅዊድ ፈላጣት ንምሳሌ ከም ሲቢወይህ ኣብ ምንታይ ይምድባ? ኣብ ኢድጋም ሙተቃሪበይን ዝቀራረብ ዓይነት ኢድጋም ይምድብዋ። ሻዱሸይቲ ኩነታት الثاء في الذال፣ ዛእ መጀመርያ ሱክና ኮይና ዳሕራይ ዛል ክትመጽእ ከላ፣ ንምሳሌ يلهث ذلك፣ يلهث ذلك ክንቀርኣ ከለና ነዛ ዛእ ኣብ ዛል ነእትዋ፣ እንታይ ትኸውን? يلهث ذلك ትኸውን ማለት እዩ። ስለዚ ኣብዚ ገሊኦም ዑለማ ናይ ተጅዊድ ከም ዝበልናዮም ኣመዳድባ ናቶም ወይ ድማ እቲ ናቶም ኣገላልጻ ዝተፈላለየ ዓይነት ርእይቶታት ኣለዎም ማለት እዩ። ሻውዓይቲ ድማ الباء في الميم ድማ፣ ንምሳሌ اركب معنا ዝነበረት ክንዲ اركب معنا ንብል እንታይ ትኸውን? اركم معنا። ርእይዋ፣ اركم معنا። ኣበይ ኣላ እታ ባእ? ኣብ ሚም ኣትያ። እዚ እውን ሓደ ካብቲ ኢድጋም ሙተጃኒሰይን። ገሊኦም እውን ከም ዝበልናዮ ኣብ ፍሉይ ዓይነት ዝምድብዎ ኣለዉ። ላኪን ከምዚ ወሲድናዮ ዘለና ኣብ ሙተጃኒሰይን መዲቦማ ኣለዉ ማለት እዩ። እታ ናይ መጨረሽታ ድማ ኸዓ ሻሙነይቲ ድማ الطاء في التاء። ዓንተወይ እንታይ ኢልና ነርና? ታእ ቀዲሙ ዳሕራይ ጣእ ክመጽእ ከሎ፣ ኣብዚ ድማ ጣእ ዳሕራይ ታእ ስዒቡ ክመጽእ ከሎ፣ ኣብዚ ግን እንታይ ይብሉ? وهو إدغام ناقص። እዚ ኢድጋም ናቂስ ይበሃል። ንምንታይ ናቂስ ወይ ድማ ጎደሎ ዝበሃል? ምኽንያቱ እቲ ናይ ፊደል ናይ ጣእ መግለጺ፣ ጣእ ካብቶም ሕሩፍ ኣሽዳ ወይ ድማ ቀዊ፣ ምኽንያቱ ኣጥ ክትብል ከለኻ ወይ ጣእ ክትብል ከለኻ ትረት ኣለዎ ወሽዳ ኣለዎ። ብኣንጻሩ እንተርኢና ታእ ግን እንታይ እዩ? ካብቶም ሕሩፍ እቲ ናቶም ሲፋት ድኽም ዝበለ ስለ ዝኾነ፣ ገሊኦም እንታይ ይብሉ? እዚ ቀዳማይ ጣእ ዳሕራይ ታእ ክመጽእ ከሎ እዚ ዓይነት ኢድጋም ቁሩብ ጎደሎ ዝኾነ ኢድጋም ይብሎ። ንምሳሌ أحطت ዝነበረት እንታይ ትኸውን? أحطت ትኸውን ኣላ። ወይ ድማ بسطت ዝነበረት بسطت ትኸውን ኣላ። فرطتم فرطت ትኸውን ኣላ ማለት እዩ። እዚ ካብቶም ኢድጋም ሙተጃኒሰይን። ሕጂ ብሕጽር ዝበለ እንታይ ኢና ንብል ዘለና ማለት እዩ? ኢድጋም ሙተጃኒሰይን ዝበሃል ናቶም መውጽኢ ሓደ ኮይኑ፣ ግን ኣብቲ ናቶም መግለጺ፣ ኣብቲ ናቶም ባህሪታት ዝፈላለዩ ዝኾኑ። ስለዚ እታ ቀንዲ ነገር እንታይ እያ? ካበይ ቦታ ይወጹ ምፍላጥ ኣዝዩ ኣድላይ ምዃኑ እዩ ማለት እዩ። بالقرآن نور قلبي، بالقرآن واغفر ذنبي واستر عيبي يا رحمن، بالقرآن نور قلبي، بالقرآن.